ምዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 14 መጋቢት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። ኣብ ዞባ ዓንሰባ መሰረታዊ ክእለት ተምሃሮ ንምኹስኳስ ዝሕግዝ ስልጠና ተዋሂቡ። ኣብ ሳዋ ትርከብ ቤት ትምህርቲ ዋርሳይ ይከኣሎ ህንፃዊ ጽገና ይግበረላ ኣሎ። ፖሊስ ዞባ ደቡባዊ ቀይሕ ባሕሪ ምስ ህዝብን ተምሃሮን ኣብ ምክልኻል ገበን ዘትዩ። ኣሜሪካን እስራኤልን ልዕሊ 15,000 ዕላማታት ኢራን ከም ዝወቕዓ ገሊጸን። መንግስቲ ኪዩባ ሃገሩ ምስ ኣሜሪካ ንዝጸንሓ ዘይምቅዳው ብዘተ ንምዕራፍ ዲፕሎማስያዊ ዝርርብ ጀሚሩ። መንግስቲ ደቡብ ኣፍሪቃ ውዱብ ገበናትን ዘይሕጋዊ ዕደናን ንምግታእ ኣሽሓት ኣባላት ሰራዊት ኣብ ከተማታት ኣዋፊሩ። ዝርዝር ዜና። መሰረታዊ ክእለት ናይ መባእታ ተምሃሮ ንምኹስኳስን ንምምዕባልን ዝሕግዝ ስልጠና ካብ ኩለን ዞባታት ንዝተዋፅኡ መምህራን ቋንቋ ኣደ፣ ሓለፍቲ መሰረታዊ ትምህርትን ሱፐርቫይዘራትን ብ11ን 12ን መጋቢት ኣብ ከረን ተዋሂቦም። ኣብ ሚኒስትሪ ትምህርቲ ክኢላ ስልጠናን ምርምርን ዶክተር ጴጥሮስ ወልዱ፣ እቲ ዕላማ ተምሃሮ ንዝበጽሕዎ ደረጃ ክፍሊ ዘይኮነስ፣ ደረጃ ብቕዓቶም ኣለሊኻ ንምሕጋዞም ኣብ ዝተዳለወ መምርሒ ሓባራዊ መረዳእታ ንምሓዝን ንምዝታይን ከም ዝኾነ ኣብሪሆም። እቲ መምርሒ ካብ ሳልሳይ ክሳብ ሓምሻይ ክፍሊ ናይ ዝርከቡ ተምሃሮ ደረጃ ዝልለየሉን ንናይ ምትንታን ዓቕሞም ክብ ዘብልን ሕቶታት ከምኡ እውን ዛንታታት የጠቓልል። መሰረታዊ ትምህርቲ መሰረት ንዝበለጸ ውጽኢት ትምህርቲ እዩ ዝበለ ዶክተር ጴጥሮስ፣ ኣብ መሰረታዊ ትምህርቲ ድኻም ንዘለዎም ተምሃሮ ኣለሊኻ ዝግበር ሓገዛት ንኽድፍኣሉ ብውህደት ምስራሕ ኣገዳሲ ከም ዝኾነ እውን ኣገንዚቦም። ተሳተፍቲ ብወገኖም፣ እቲ ስልጠና ጉድለት ተምሃራይ ዘወግድን ንብቕዓት መስርሕ ምምሃርን መኣዝን ዘትሕዝን ብምዃኑ ኣገዳስነቱ ዕዙዝ ከም ዝኾነ ብምጥቃስ፣ ንዝወጸ መምርሒ ዘህብትም ሓሳባት ኣፍሲሶም። ኣብ መወዳእታ፣ ዋሕዲ መምህራን ከምኡውን ሕጽረት መምሃሪ ክፍልታትን መሳለጥያ ትምህርትን ንዝወጸ መደብ ዕንቅፋት ከይከውን ብኣግኡ ቆላሕታ ክግበረሉ ተማሕጺኖም። ካብ መላእ ሃገር ንዝመጹ ተምሃሮ ተቐቢላ ናይ 12 ክፍሊ ትምህርቲ ብምቕሳም ንሃገራዊ መልቀቒ ፈተና እተዳሉ ኣብ ሳዋ እትርከብ ቤት ትምህርቲ ዋርሳይ ይከኣሎ መሰረታዊ ህንጻውን ትሕተ ቅርጻውን ጽገና ይግበረላ ኣሎ። ነቲ ስራሕ ዝመርሕ ዘሎ ሓላፊ ስታፍ ህንጻ ማእከል ስልጠና ሓይልታት ምክልኻል ኤርትራ ካፒተን ተስፋጼን ተወልደ ኣብ ዝሃቦ ሓበሬታ፣ በቲ ካብ 10 መጋቢት ጀሚሩ ዝሰላሰል ዘሎ ስራሕ 214 ክፍልታት ይጽገን ከም ዘሎ ገሊጹ። ካፒተን ተስፋጼን ኣስዒቡ፣ ኣዛዚ ማእከል ስልጠና ሓይልታት ምክልኻል ኤርትራ ሜጀር ጀነራል ሮሞዳን ዑስማን ኣውልያይን ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደን ኣብ ምክትታል ናይቲ ስራሕን ምምላእ ሕጽረታትን ንዝገብርዎ ዘለዉ ሓገዝን ምትብባዕን ሞጊሶም። ዕላማ ናይቲ ዝካየድ ዘሎ ጽገና ንመስርሕ ምምሃርን ምስትምሃርን ዝምችእ ሃዋህው ብምፍጣር ብቑዓት ተምሃሮ ንምፍራይ ከም ዝኾነ ብምሕባር ድማ፣ እቲ ስራሕ ብጽፈት ንኽዕመም ኣበርክቶ ንዝገብሩ ዘለዉ ወገናት ኣመስጊኑ። ኣብ ምምሕዳር ከባቢ ዓዲ ሹማ ንኡስ ዞባ ጊንዳዕ ዝተደኮነት ቤት ትምህርቲ ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ክብ ንምባል ርሒብ ዕድል ፈጢራ ከም ዘላ ተሓቢሩ። ኣብ መባእታን ማእከላይን ደረጃ ቤት ትምህርቲ ስዉእ ሑሴን ሻጊ ሓላፊ ስነ ምምህርና መምህር ሳልሕ ሓምድ ኣብ ዝሃቦ ሓበሬታ፣ ተሳትፎ ደቂ ኣንስትዮ ኣብ መባእታ 46 ሚእታዊት፣ ኣብ ማእከላይ ደረጃ ድማ 40 ሚእታዊት እኳ እንተሎ፣ ኣብ ካልኣይ ደረጃ ግና ከም ዘንቆልቁል ብምብራህ፣ ተሳታፍነተን ንምብራኽ ውሁድ ጻዕሪ ከም ዘድሊ ኣገንዚቦም። ኣብ ዓመተ ትምህርቲ 2024-2025 ብ50 ተምሃሮ ዝፈለመ ኣገልግሎት ቅድመ ትምህርቲ ብዕጽፊ ክብ ከም ዝበለ ዝጠቐሰ መምህር ሳልሕ፣ ኣብታ ቤት ትምህርቲ ዝተመደባ መምህራን ደቂ ኣንስትዮ ሱታፌ ደቂ ኣንስትዮ ንምብራኽ ንዝገብርኦ ዘለዋ ጻዕሪ ሞጊሱ። ቤት ትምህርቲ መባእታን ማእከላይን ደረጃ ስዉእ ሑሴን ሻጊ ሽዱሽተ መምሃሪ ክፍልታት፣ ሓሙሽተ መንበሪ መምህራን፣ ሰለስተ ኣብያተ ጽሕፈትን ካልእ ትሕተ ቅርጽን ኣለዋ። ኣዛዚ ፖሊስ ዞባ ደቡባዊ ቀይሕ ባሕሪ ሌተናል ኮሎኔል ጎይትኦም ገብረጻድቕ ምስ ነበርቲ ዝተፈላለያ ንኡስ ዞባታትን ተምሃሮን ኣብ ምክልኻል ገበን ዘትዮም። ኣብቲ ኣብ ሓውሲ ከተማታት ጢዖን ዕድን ዝተኻየደ ርክባት፣ ባህርያት ገበናትን በደላትን ከምኡውን ዘኸትልዎ ማሕበራውን ቁጠባውን ሃስያ ድሕሪ ምብራህ፣ ኣብቲ ዞባ ጉንን ዝኾነ ተርእዮ ገበናትን በደላትን ገሊጾም። ሕጊ ቀያድን ኩሉ ብማዕረ ከተግብሮ ዝግባእን ከም ዝኾነ ዝጠቐሰ ሌተናል ኮሎኔል ጎይትኦም፣ ሕጊ ዘይምፍላጥ ካብ ተሓታትነት ስለ ዘየድሕን፣ ገበን ዝጽየን ወለዶ ንምህናጽ ወለዲ ንደቆም ብብሉጽ ክብርታት ሕብረተሰብ ክኹስኩሱ ተላብዮም። እዚ ከምዚ ኢሉ እንከሎ፣ ሓላፊ ትራፊክ ሜጀር መሓሪ ኪዳነ፣ ሓላፊ ምክልኻል ገበን ካፒተን ሰለሙን ተኸስተን ኣዘዝቲ መደበራትን ካብ 20 ለካቲት ክሳብ 12 መጋቢት ኣብ ከተማ ዓሰብ ተመሳሳሊ ኣስተምህሮታት ኣካይዶም። ንሳቶም ኣብ ዝሃብዎ መግለጺ፣ መንእሰያት ተምሃሮ ኣብ ሕጊ ዘለዎም ኣፍልጦ ብምዕባይ፣ ካብ ዘይሕጋዊ ተግባራት፣ ገበንን በደልን ክሕየቡ፣ ከምኡውን ካብ ወፍልታት ክርሕቁ ኣዘኻኺሮም። ወኪል ኣመሓዳሪ ከተማ ዓሰብ ኣቶ ብርሃነ ኪዳነ፣ ኣመሓዳሪ ንኡስ ዞባ ኣራዕታ ኣቶ ብርሃነ መዝገበን ወኪል ኣካያዲ ስራሕ ንኡስ ዞባ ማእከል ደንከል ኣቶ ኣሕመድ ኣድምን ብወገኖም፣ ፖሊስ ብቐጻሊ ምስ ህዝቢ ዝገብሮ ርክባት ብቐንዱ ኣብ ሕጊ ዘሎ ኣፍልጦ ክሰፍሕ ሓጋዚ ከም ዝኾነ ብምጥቃስ፣ ነበርትን ተምሃሮን ኣብ ምክልኻልን ምቅላዕን ገበንን ገበነኛታትን ኣበርክቶ ክገብሩ ኣዘኻኺሮም። ኣብ ዝተፈላለያ ሃገራት ዝቕመጡ ኤርትራውያን ንመሰሰኒ ማዕከን ሕድሪ ሰማእታትን ምንባይ ስድራ ስዉኣትን ገንዘባዊ ደገፍ ከም ዝገበሩ ካብ ሚኒስትሪ ዕዮን ማሕበራዊ ድሕነትን ዝበጽሓና ሓበሬታ ኣፍሊጡ። በዚ መሰረት፣ ኤርትራውያን ተቐማጦ ሃሽታን ከባቢኣን ሰሜን ኖርወይ 30,000 ናቕፋ፣ ማሕበረኮም ኤርትራውያን ኣብ ተረምሶ ኖርወይ 21,323 ናቕፋ፣ ማሕበረኮም ኤርትራውያን ኣብ ኣርቦላ ኮንጉሰር ሾፒንግ 16,400 ክሮነር፣ ከምኡውን ማሕበረኮም ኤርትራውያን ነበርቲ ቬስትሮስ ሽወደን 10,000 ክሮነር ንመሰሰኒ ማዕከን ሕድሪ ሰማእታት ወፍዮም። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ደቡብ ሱዳን 193,929 ዶላር፣ ሰራሕተኛታት ኩባንያ መጓዓዝያ ትራንስሆርንን ኣብ ትሕቲ እቲ ኩባንያ ዝነጥፉ ወነንቲ ናይ ደረቕን ፈሳስን ዓበይቲ መካይንን 562,550 ናቕፋ፣ ሃገራዊ ኮሚተ በዓላት ዊኒፔግ ካናዳ 8,640 ዶላር፣ ማሕበረኮም ኤርትራውያን ካንቶን ጄኔቭ ስዊዘርላንድ 94,364 ናቕፋ፣ ማሕበር ዶኒሸ ኖርወይ 64,802 ናቕፋ፣ ኣቶ ዮሃንስ ሃይለ ሚካኤል ዲማላን ጀላቶ 20,000 ናቕፋ፣ ከምኡውን ኣቶ በረኸት ገብረ መድህን 5,000 ናቕፋ ንምንባይ ስድራ ስዉኣት ኣበርኪቶም ኣለዉ። ዝስዕብ ኣህጉራዊ ዜናታት እዩ። ዝኸበርኩም ተዓዘብትና ምክትታል ቅጽሉ ደጊመ ብኽብሪ ዕድም። ኣሜሪካን እስራኤልን ኣብ ልዕሊ ኢራን መጥቃዕቲ ካብ ዝጅምራ ንደሓር ልዕሊ 15,000 ኣገዳሲ ዝበልኦ ዕላማታት ከም ዝወቕዓ ጸሓፊ ምክልኻል ኣሜሪካ ፒት ሄግዘት ሓቢሮም። በቲ መጥቃዕትታት መጠን ኣጽዋር ኢራን ብሓፈሻ፣ ሚሳይላት ድማ ብፍላይ ብ90 ሚእታዊት ከም ዝጎደለ ዝጠቐሰ ሄግዘት፣ ኩባንያታት ምክልኻል ኢራን ኣብ ቀረባ እዋን ጠቕሊለን ክዓንዋ ምዃነን ኣረዲኡ። መጠን ስርዓተ መከላኸሊ ሚሳይላት፣ ዓቕሚ ሓይሊ ባሕርን ሓይሊ ኣየርን ኢራን ናብ ዝተሓተ ደረጅኡ ወሪዱ ከም ዘሎ ድማ ብተወሳኺ ሓቢሮም። ፕረዚደንት ዶናልድ ትራምፕ ብወገኑ፣ ድሕሪ ዕንወት ጽላት ምክልኻል ኢራን፣ መጥቃዕትታት ኣሜሪካን እስራኤልን ናብ ትካላት ጸዓት ኢራን ከም ዘተኩር ኣፍሊጡ። ንመግለጺ ፕረዚደንት ትራምፕን ፒት ሄግዘትን ዝነጸገ ሓለዋ ሰውራ ኢራን፣ ካብ ኣሜሪካን እስራኤልን ዝመጽእ ዘሎ ወተሃደራዊ ተጻብኦታት ክንዲ ዝወሰደ ግዜ ይውሰድ እኹል ኣጽዋር ከም ዘለዎ ገሊጹ ኣሎ። ብዘይካዚ፣ ኣብ ልዕሊ ትካላት ጸዓት ሃገሩ መጥቃዕቲ ምስ ዝካየድ፣ ትሕተ ቅርጺ ጸዓት መሻርኽቲ ኣሜሪካ ዝኾና ሃገራት ኣብ ሓጺር ግዜ ከም ዘዕንዎ ኣጠንቂቑ ኣሎ። ኣብ ዞባ ማእከላይ ምብራቕ ኣብ ልዕሊ ዘሎ ወተሃደራዊ መደበራት ኣሜሪካ ከቢድ ዕንወት የውርድ ከም ዘሎ ዝገለጸ ሓለዋ ሰውራ ኢራን፣ ኣሜሪካ ምሉእ ዓቕማ ናብቲ ዞባ ክትገብር ተገዲዳ ከም ዘላ ሓቢሩ። እዚ ከምዚ ኢሉ እንከሎ፣ ሎሚ ኣብ ሰዓታት ንግሆ ኣብ ከተማ ባቕዳድ ዒራቕ ዝርከብ ኤምባሲ ኣሜሪካ ብሚሳይል ከም እተወቕዐ ካብቲ ከባቢ ዝተፈነወ ዜና ሓቢሩ። ኣሜሪካ ኣብ ደቡብ ኮርያ ኣዋዲዳቶ ንዝጸንሐት ስርዓተ መከላኸሊ ሚሳይል መጥቃዕትታት ኢራን ንምምካት ናብ ዞባ ማእከላይ ምብራቕ ከተጉዕዞ ከም እትኽእል ኣሚታ ኣላ። መንግስቲ ኩባ ሃገሩ ምስ ኣሜሪካ ንዝጸንሓ ዘይምቅዳው ብዘተ ንምዕራፍ ዲፕሎማስያዊ ዝርርብ ከም ዝጀመረ ገሊጹ። እቲ ዝርርብ ብሰንኪ እገዳ ኣሜሪካ ንዝሰዓበ ቁጠባዊ ጸገማት ብሓፈሻ፣ ሕጽረት ነዳዲ ድማ ብፍላይ ንምቅላል ምዃኑ ፕረዚደንት ኩባ ሚጉዌል ዲያዝ ሓቢሩ። እቲ ዲፕሎማስያዊ ተበግሶ ንልኡላውነት ሃገሩ ብኣሉታ ብዘይጸሉ መንገዲ ይካየድ ከም ዘሎ ፕረዚደንት ዲያዝ ብተወሳኺ ኣፍሊጡ ኣሎ። መንግስቲ ኩባ ብሰንኪ እገዳን ከርደናን ኣሜሪካ ሃገሩ ከቢድ ሕጽረት ነዳዲ ኣጋጢምዋ ከም ዘሎ ክሕብር ምጽንሑ ዝፍለጥ እዩ። ኣሜሪካ ካብ 1969 1960ታት ኣብ ልዕሊ ኲባ ኣጽኒዓቶ ዘላ እገዳ ቀንዲ ጠንቂ ናይቲ ሕጽረት ኮይኑ፣ ካብ ቨነዝወላ ናብ ኲባ ንዝለኣኽ ዝነበረ ነዳዲ ድሕሪ ምዕጋታ ድማ መሊሱ ከም ዝገደደ ጸብጻባት የረድኡ። ምምሕዳር ፕረዚደንት ዶናልድ ትራምፕ ኣብ ወርሒ ታሕሳስ 2025 ኣብ ቨነዝወላ ወተሃደራዊ ስርሒት ብምክያድ ንሰደድ ነዳዲ ኣብ ትሕቲ ቁጽጽሩ ከም ዘእተዎ ኣይርሳዕን። ድሕሪ እቲ ፍጻሜ ዝበዝሐ እተህልኾ ነዳዲ ካብ ቨነዝወላ ክትሽምት ዝጸንሐት ኲባ ግዳይ ከም ዝኾነት ይጥቀስ። ኣብዚ እዋን እዚ መስርሕ መሸጣ ነዳዲ ቨነዝወላ ኣብ ዕዳጋታት ዓለም ብመንገዲ ኣሜሪካ ይካየድ ከም ዘሎ ጸብጻባት የረድኡ። መንግስቲ ደቡብ ኣፍሪቃ ውዱብ ገበናትን ዘይሕጋዊ ዕደናን ንምግታእ ንሓይልታት ፖሊስን ጸጥታን ዝድግፉ ልዕሊ 2200 ኣባላት ሰራዊት ኣብ ከተማታት ኣዋፊሩ። እዚ ክሳብ ወርሒ መጋቢት 2027 ዝቕጽል ወፍሪ ጆሃንስበርግን ኬፕታውንን ኣብ ዝርከበን ሓያሎ ከተማታት ይካየድ ከም ዘሎ ፕረዚደንት ሴሪል ራማፎሳ ገሊጹ ኣሎ። እቲ ወፍሪ ገበናት ንምግታእ እወታዊ ተራ ከም ዝህልዎ ዝገለጸ ፕረዚደንት ራማፎሳ፣ ህዝብን ኣባላት ፖሊስን ምትሕብባሮም ከዛይዱ ጸዊዑ። መንግስቲ ደቡብ ኣፍሪቃ ውሽጣዊ ጸጥታ ንምውሓስ ኣብ ዴሞክራሲያዊት ሪፓብሊክ ኮንጎ ኣዋፊርዎ ንዝጸንሐ ዓቃብ ሰላም ሰራዊት ክስሕቦ ከም ዝወሰነ ዝዝከር እዩ። ኣብ ደቡብ ኣፍሪቃ ዓመታዊ ልዕሊ 20,000 ሰባት ብጉጅለታት ገበን ከም ዝቕተሉ እዮም ጸብጻባት ዘረድኡ። ኣብ ዘይሕጋዊ መዐደኒታት ብዘጋጥም ሓደጋታት እውን ዓመታዊ ኣማኢት ሰባት ከም ዝሞቱ ይጥቀስ። ማእከል ምርምር ጠፈር ኣሜሪካ ናሳ ኣብ ፈለማ ዝመጽእ ወርሒ ሚያዝያ ጠፈርተኛታት ዝሓዘት መንኮርኮር ናብ ወርሒ ከም ዝልእኽ ገሊጹ። እቲ ተልእኾ ኣብዚ ወርሒ እዚ ክካየድ ተመዲቡ እኳ እንተነበረ፣ ብቴክኒካዊ ጸገም ከም እተናውሐ እቲ ማእከል ሓቢሩ ኣሎ። እዚ ሰለስተ ጠፈርተኛታት ዝሓቖፈ ተልእኾ ኣብቲ ዝረሓቐ ክፋል ወርሒ ን10 መዓልታት ክጸንሕ ምዃኑ ማእከል ምርምር ናሳ ኣፍሊጡ ኣሎ። እቲ ውጥን እንተሰሚሩ፣ ኣሜሪካ ድሕሪ 50 ዓመታት ጠፈርተኛታት ናብ ወርሒ ከተዕልብ እያ። ማእከል ምርምር ጠፈር ናሳ ኣብ 1972 ናብ ወርሒ ጠፈርተኛታት ድሕሪ ምልኣኹ ዛጊት ከም ዘይደገሞ ጸብጻባት የረድኡ። ምምሕዳር ፕረዚደንት ዶናልድ ትራምፕ ቀረብ ነዳዲ ንምርግጋእ ሃገራት ተኣጊዱ ካብ ዘሎ ነዳዲ ሩስያ ክሽምታ ኣፍቂዱ። እዚ ክሳብ ዝመጽእ 11 ሚያዝያ ዝቕጽል ናይ መሸጣ ፍቓድ ኣብ መንገዲ ንዝጸንሐ ነዳዲ ጥራይ ዝምልከት ምዃኑ ፕረዚደንት ትራምፕ ኣፍሊጡ። እቲ ግዝያዊ ፍቓድ ኣብ ዞባ ማእከላይ ምብራቕ ተፈጢሩ ብዘሎ ወተሃደራውን ጸጥታውን ቅልውላው ዝሰዓበ ሕጽረት ነዳዲ ንምቅላል እወታዊ ተራ ከም ዝህልዎ ተኣሚቱ ኣሎ። ኣብ ልዕሊ ሩስያ እገዳታት ኣጽዲቓ ዘላ ኣሜሪካ፣ ካብ ሩስያ ነዳዲ ኣብ ልዕሊ ዝሸመታ ሃገራት እውን ወሰኽ ቀረጽ ከም እትገብር ምጥንቃቓ ዝዝከር እዩ። ቅልውላው ዞባ ማእከላይ ምብራቕ ንመጠን መሸጣ ነዳዲ ሩስያ ብተዘዋዋሪ ክብ ከብሎ ከም ዝኽእል ክግለጽ ጸኒሑ እዩ። ኣብዚ እዋን እዚ ኣስታት 90 ሚእታዊት መሸጣ ነዳዲ ሩስያ ናብ ቻይና፣ ቱርክን ህንድን ይቐንዕ ከም ዘሎ ይጥቀስ። ኣብ መንጎ ጎረባብቲ ሃገራት ፓኪስታንን ኣፍጋኒስታንን ተፈጢሩ ዘሎ ወተሃደራዊ ምትፍናን ናብ ቅሉዕ ኲናት ከምርሕ ከም ዝኽእል ይግለጽ ኣሎ። እዚ ዝተሓበረ ፓኪስታን ትማሊ 13 መጋቢት ንመዓርፎ ነፈርቲ ከተማ ቃንዳሃር ዕላማ ዝገበረ ደብዳብ ድሕሪ ምክያዳ እዩ። በቲ ደብዳብ ብርክት ዝበሉ ሰላማውያን ሰባት ከም እተቐትሉን ኣብ ልዕሊ እቲ መዓርፎ ነፈርቲ ዕንወት ከም ዝወረደን ዝገለጸ መንግስቲ ኣፍጋኒስታን፣ ሕነ ናይ ምፍዳይ ስጉምቲ ከም ዝወስድ ኣፍሊጡ ኣሎ። በዚ ድማ ክሃድእ ተስፋ ተገይሩሉ ዝጸንሐ ምትፍናን ክልቲኤን ሃገራት ካልእ ኣንፈት ይሕዝ ከም ዘሎ ናይ ቀረባ ተዓዘብቲ ይገልጹ። ኣብ መንጎ ሰራዊት ፓኪስታንን ኣፍጋኒስታንን ብዝካየድ ዘሎ ንሓያሎ መዓልታት ዝቐጸለ ምልውዋጥ ተኹሲ ካብ ክልቲኡ ወገን ልዕሊ 600 ሰባት ከም እተቐትሉ እዩ ዝሕበር። ፓኪስታን ኣስታት 500 ወተሃደራት ኣፍጋኒስታን ከም ዝቐተለት ክትሕብር እንከላ፣ ኣፍጋኒስታን ድማ ልዕሊ 100 ወተሃደራት ፓኪስታን ከም ዝቐተለት ኣፍሊጣ ኣላ። በቲ ምልውዋጥ ተኹሲ ካብ ክልቲኤን ሃገራት ኣስታት 1000 ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን እውን ተፈሊጡ። ዶባዊ ምትፍናን ክልቲኤን ጎረባብቲ ሃገራት ብሰላም ንምዕራፍ ኣብ ቱርክን ቀጠርን ክካየድ ዝጸንሐ ዲፕሎማስያዊ ፈተነታት ዛጊት ፍረ ከም ዘይተረኽቦ ይጥቀስ። መንግስቲ ፔሩ ኣብ ሰፊሕ ክፋል ሃገሩ ተኸሲቱ ብዘሎ ብርቱዕ ዕልቕልቕ ህጹጽ ናይ እዋን ሓደጋ ድንጋጌ ኣዊጁ። እዚ ን60 መዓልታት ዝቕጽል ኣዋጅ በቲ ተፈጥሮኣዊ ሓደጋ ልዕሊ 30 ሰባት ድሕሪ ምሟቶምን ኣብ ንብረት ከቢድ ዕንወት ድሕሪ ምውራዱን እዩ ዝውሰድ ዘሎ። መንግስቲ ፔሩ ስርሒት ምድሓን ህይወት ክሰፍሕ ብምእዛዝ ኣሽሓት ኣባላት ሰራዊት ኣዋፊሩ ኣሎ። በቲ ዕልቕልቕ ብውሕዱ 20 ኣውራጃታት ተሃስየን ከም ዘለዋ ዝጠቐሱ ጸብጻባት፣ እቲ ሓደጋ ኣብ ዝሓለፈ 10 ዓመታት ካብ ዘጋጠሙ ተመሳሰልቲ ሓደጋታት እቲ ዝሓየለ ምዃኑ የረድኡ። ዜናታት ንምዝዛም ቀንዲ ነጥብታቱ። ኣብ ዞባ ዓንሰባ መሰረታዊ ክእለት ተምሃሮ ንምኹስኳስ ዝሕግዝ ስልጠና ተዋሂቡ። ኣብ ሳዋ ትርከብ ቤት ትምህርቲ ዋርሳይ ይከኣሎ ህንጻዊ ጽገና ይግበረላ ኣሎ። ፖሊስ ዞባ ደቡባዊ ቀይሕ ባሕሪ ምስ ህዝብን ተምሃሮን ኣብ ምክልኻል ገበን ዘትዩ። ኣሜሪካን እስራኤልን ልዕሊ 15,000 ዕላማታት ኢራን ከም ዝወቕዓ ገሊጸን። መንግስቲ ኩባ ሃገሩ ምስ ኣሜሪካ ንዝጸንሓ ዘይምቅዳው ብዘተ ንምዕራፍ ዲፕሎማስያዊ ዝርርብ ጀሚሩ። መንግስቲ ደቡብ ኣፍሪቃ ውዱብ ገበናትን ዘይሕጋዊ ዕደናን ንምግታእ ኣሽሓት ኣባላት ሰራዊት ካብ ከተማታት ኣዋፊሩ። ነዚ ሰዓት ዝተዳለወ ዜናታት ዜናዊ መሰናዶ ናብ ዝተዛዚሙ ኣሎ። ዝኸበርኩም ተዓዘብትና ንስለ ምክትታልኩም ኣመስግን። ብሩኽ መዓልቲ።